በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን አሜን። ቅዱስ እግዚአብሔር አምላክና ስለዛ ኩሉ ክሳብ ዛዕለት ዚያን ክሳብ ሰዓት ዚያን ስለዘብጽሐና ክብር ምስጋናን ንዑ ይኹን ነው። ታብ ሁለት ወገና ድንግል ዝኾነት ወላዲተ አምላክ ማህደሪት መለኮት ዝኾነት ክትምስገን ይግባእ እሞ ዝኸበረትን ዝተመስገነት ይሁን። ኩሎም ሁሪያን እግዚአብሔር ቅዱሳን መላእክት ቅዱሳን ነቢያት ቅዱሳን ጻድቃን በቲ እግዚአብሔር ዝሃቦም ክብርን ጸጋን ክምስገኑ ይግባኦም እሞ ዝኸበሩን ዝተመስገኑን ይኹኑ። በመቕጻል ኣብ ኩሉ ኩርናዓት ዓለም ዘለኹም ህዝበ ክርስቲያን ሰላም ጥዕና ፍቕሪ ሓድነት ክህልወኩም ናይ እግዚአብሔር ሰናይ ፍቃዱ ይኹነልና። ሕራይ እምበር በዚ ቻነል እዚ ሙዳየመና ዝብል መንፈሳዊ ቻነል ምምሕልላፍ ትምህርቲ ናይ ቤተ ክርስቲያን ዝወሃብ ኮይኑ ቅድሚኡ ግን ቅድሚ ናብቲ ቻነል ምእታውና ቻነል እዚ ብመን እዩ ዝመሓደር መን እዩ ዝመርሖ እንተዳእተልና ከዓ ብንኡስ ሃገረ ስብከት ሃገረ በልጅም ዝመሓደር ማለት እዩ። ንኡስ ሃገረ ስብከት ከዓ ብመን እዩ ዝመሓደር እንተዳእተልና ከዓ በሃገረ ስብከት ናይ ኤውሮጳ በቅዱስ ሲኖዶስ ናይ ኤርትራ ዝምራሕ እዩ ማለት እዩ። ስለዚ ንኡስ ሃገረ ስብከት ክንብል ከለና ዕላምኡ እንታይ እዩ እንተዳእተልና ንኡስ ሃገረ ስብከት ሃገረ በልጅም ወይ እውን መዓዝ ተመስሪቱ እንተዳእተልና ዕለት 11 ወርሒ 11 2023 ተመስሪቱ ማለት እዩ። ካብቲ ዝተመስረተሉ ጀሚሩ ከዓ እንሆ መንፈሳዊ ዕዮታት እናዓየ ንዘለዋ ቤተክርስቲያናት ድማ እናጠርነፈ ንማሕበራት ከዓ እናመስረተ ይቕፅል ኣሎ። ሕጂ እውን ክቕፅል ማለት እዩ። ስለዚ ዕላማ ናይ ንኡስ ሃገረ ስብከት ዕላሙ እንታይ እንተዳእ ተባሂሉ እቲ ቀዳማይ ወንጌል መንግስተ ሰማያት ወይ ከዓ ወንጌል መንግስተ ሰማያት ምምሃርን ምስባኽን ማለት ወንጌል ክንብል ከለና እቲ ክመሃር ዝግብኦ እቲ ክፈልጥ ዝግብኦ ክፈልጥ ክመሃር እቲ ዕላማ ናይ ንኡስ ሃገረ ስብከት እቲ ቀዳማይ ማለት እዩ። ካልኣይ ክንብል ከለና ከዓ መንፈሳዊ መሪሕነት ማለት ብናይ ኦርቶዶክስ ተዋህዶ ቤተክርስቲያን ተሰሪዑን ተመሓዲሩን ዝኸይድ እቲ ዕላምኡ ማለት እዩ። ካብኡ ዘይወፅእ ከምቲ ብርሃነ ዓለም ቅዱስ ዝበሎ ብኩሉ ብሕግን በጋባብን ይኹን ከም ዝበለ ቀዳማይ ቆሮንቶስ ምዕራፍ 14 ቅዲ 40 ዘሎ ህያው ቃል ክንምልከት ነውና። ስለዚ ኩሉ ኣብ ሕጊ ዝተመስረተ መሪሕነቱን ዘለዎ ተሓታትነቱን ዘለዎ ክፍሊ እዩ። ስለዚ ዕላሙ ወንጌል መንግስቲ ምስባእ ክንብል ከለና ካልኣይ ከዓ መንፈሳዊ መሪሕነት ብሳልሳይ ከዓ እምነትን ስርዓትን ምዕቃብ ናይ ኦርቶዶክስ ተዋህዶ ክርስቲያን ኤርትራ እምነትን ስርዓትን ቅርስታትን ምዕቃብን ምድንፋዕን ምክንያቱ ዕላማ ናይ ንኡስ ሃገረ ስብከት እዚ ዕላምኡ ማለት እዩ። ኩሉ ሰብ እምነቱ ክዕቅብ ከም ዘለዎ ክሕዝ ከም ዘለዎ ክሕሉ ከም ዘለዎ እቲ መበራብዓይ እንተዳእ ተመልክትና ትምህርቲ ማለት ምእመናን ኣብ ዘለዎ ቦታ ብዝግባእ ትምህርቲ ክረኽብሉ ዝኽእሉ መንገዲ ምግባርን ምፍጣርን ብፍላይ ኣብዚ ምዕራባዊ ቦታ ዘለናዮ ብዙሕ ህዝቢ ብትምህርቲ ዝሽገር ብናይ ቤተክርስቲያን ምስላም ዝሽገር ዝተፈላለዩ ኣብቲ ናይ መንፈሳውነት ነገር ብዙሕ ሽግራትን ፀገማትን ስለ ዘሎ ስለዚ ንኡስ ሃገረ ስብከት ከዓ ዕላሙ ነዚ ዘተኮረ እዩ ማለት እዩ። በቲ ከምኡውን መበል 5 እንተዳእና ከዓ ትካላዊ ምሕደራ ንኡስ ሃገረ ስብከት ማለት ቤልጅም ብምዕቡል ትካላዊ ምሕደራ ከም ዝመሓደር ምግባር ኣብ ቤተክርስቲያናትን ማሕበራትን እውን ብዘመናዊ ትካላዊ ምሕደራ ከም ዝተኽላ ምግባር ማለት እዩ። መበል 5 እንተዳእ ተመልኪትና ከዓ ሙቓም ማሕበራት ኣብ ርሑቕን ከተማታት ዘለዉ ምእመናን ተጠርኒፎም ማሕበር ምእመናን ንኽቕሙ እቲ ማሕበር ከዓ ማሕበር ቆሚ ብድሕሪኡ ናብ ቤተክርስቲያን ምዕባይ ማለት እዩ። መበል 7 ተመልኪትና ከዓ ደገፍ ንገዳማትን ኣድባራትን ፅጉማትን ገንዘባዊ ደገፍ ምግባር። ስለዚ እቲ ዕላምኡ ኣብዞም 7 ነጥብታት ብዙሕ ክነቐምጥ ንኽእልና፣ ነገር ግን ካብ ብዙሕ ብውሕዱ ዕላማ ናይ ንኡስ ሃገረ ስብከት ነዚ ይምልከት ማለት እዩ። ከምኡውን ዕላማ ጥራይ ኣቐሚጡ ዘይኮነስ ውሽጠ ደንቢ እንዳሰርዐ ሰሪዑውን ዘሎ ንሃገረ ስብከት ከዓ ብዝግባእ እናፍለጠ ኣብ ግዜኡን ሰዓቱን ድማ ነቲ ዝተዋሃበ ደብዳቤ ከዓ እናፅደቑ ዝኸዱ ዘለዉ ኣቦታትና እዮም ማለት እዩ። ለዚ ንኡስ ሃገረ ስብከት ካብ ዝሓሊፉ እውን 5 ዝኾኑ ክፍልታት ከዓ ኣቕሙሎ ማለት እዩ። እቶም 5 ክፍልታት እቲ ቀዳማይ እንድሕር ክንርኢ ኮይና ክፍሊ ትምህርቲ፣ ክፍሊ ሚድያ፣ ክፍሊ ሕግን ስርዓትን ከምኡውን ክፍሊ ኣርትዖን ክፍሊ ረድኤትን ልምዓትን ማለት እዩ።
እዞም ሓሙሽተ ክፍልታት ኣብ ውሽጦም ብዙሓት ክፍልታት ንኡስ ክፍሊ ዝሓዚኦም ማለት እዩ ድሮ ኖ ተመሪጾም ካብ ነፍሲ ወከፍ ቤተክርስትያን ኣብ ሃገረ ቤልጅየም ዘለዋ ቤተክርስትያናት ማለት እዩ ካብኦም ብምውፃእ መሰረት ሰበኻ ጉባኤ ዝተወሃቡ ልክ ኣብ ዝክፍሊ ድማ ካብ ትምህርቲ ሰንበት ካብ ቦታት ካህናት ምእመናንን ዝተሓወስዎ እዞም ክፍልታት እዚኦም ከዓ ቆይሞም እንሆ ከማን ኣብ ስርሖምን በፂሖም ኣለው ጀሚሮም እውን ኣለው ማለት እዩ ስለዚ እቲ ክፍሊ ትምህርቲ ክንብል ከለና ኣብ ትሕቲኡ ንኡስ ክፍሊ ስብከተ ወንጌል ኣሎ ንኡስ ክፍሊ መጽናዕት ኣሎ ንኡስ ክፍሊ ስነ ጽሑፍ ኣሎ ንኡስ ክፍሊ ዲቁና ኣሎ ማለት እዩ ናይ ክፍሊ ትምህርቲ እዚ ከዓ ንምንታይ እዩ ዝሕግዝ ክፍሊ ትምህርቲ ተዳተሉ ስብከተ ወንጌል ተዳተሉ ኣብ ነፍሱ ወከፍ ምእመናን ዘለው እናኸዱ ዝምህሩ ዝምዕዱ ዝመኽሩ ዝግስጡ ነቲ ክወሃብ ዝግብኦ እናሃቡ ዝኸዱ ሓደ ክፍሊ ኣለና እዚኦም ከዓ ብሸውዓተ ኣባላት ዘለውዎ እዩ ማለት እዩ ነፍሱ ወከፍ ክፍልታት ምስቲ ዘለዎን ክፍሊ ዓቕሚ ሰብ እናተረኣየ ዝተወሃቦም ማለት እዩ ብኡ መሰረት እውን ኣብ ስርሖም ኣለዉ ማለት እዩ እንሆ ከማን ድሮ ክፍሊ ትምህርቲ ተዳተልና ስርሑ ጀሚሩ ስነ ጽሑፍ መጽሓፍ ጀሚሩ ማለት እዩ ስለዚ ስነ ጽሑፍ ክጽሕፍ ከሎ እውን ንሱ ጽሒፉ ንክፍሊ ኣርትዖ ይህብ ክፍሊ ኣርትዖ ክብል ከለና እውን ንኡስ ሃገረ ስብከት ዝመረፆም ክኸውን ከሎ ነገር ግን ብፍቃድ ሃገረ ስብከት ዝተወሃቦ ኣየናይ መጽሓፍ እዮም ከርትዑ ዘለዎም ኣየናይ ስነ ጽሑፍ እዮም ከርትዑ ዘለዎም ወይ ከዓ ትንሶም ዝግብኦም ብናይ ሃገረ ስብከት ፍቃድ ብዝተወሃቦም መሰረት ነቲ ዝተወሃቦም ዕዮ ከዓ ይፍጽሙን የተግብሩን ከምኡውን ኣብቲ ንኡስ ክፍሊ ክንቅጽል ኮይና እውን ንኡስ ክፍሊ መጽናዕቲ ተዳልና መጽናዕቲ እናገበሩ እውን ንዕኦም ብዝጥዕሞ ማለት እንታይ እዮም ከጽንዑ ዘለዎም ተዳልና ብዙሕ ነገር ከጽንዑ ይኽእሉ እዮም ማለት እዩ